ሰላም ሰላም ጽቡቓት ፍጥረት፣ ማሕላትኩም። ናይ ሎሚ ትምህርትና ብዛዕባ ፕረዘንት ፓሲቭ ቮይስ እዩ። ፕረዘንት ፓሲቭ ቮይስ። What is present passive voice? Well, the present passive voice is used to emphasize an action being done to the subject rather than who performs the action. This structure highlights the experience or state of the subject in the present. ፕረዘንት ፓሲቭ ቮይስ ክንብል ከለና ብትግርኛ ድማ እንታይ እዩ? ከምዚ ንኣብነት ጸብሒ ተሰሪሑ እዩ፣ እንጀራ ተበሊዑ እዩ፣ ዳስ ተተኺሉ እዩ፣ ክዳን ተሓጺቡ እዩ። ከምዚታት እዩ እቲ ፓሲቭ ቮይስ ክንብል ከለና። ከቢድ ኣይኮነን። For me was like ኣብ ሃይ ስኩል ይርስ ገለ ከምዚ ገይሩ ማለት እዩ ብትግርኛ ዘረዳእኒ ስለ ዘይረኸብኩስ ነዊሕ ግዜ ኮለል የብላኒ ነይረ። እንክ ቀሊል እዩ፣ ብጣዕሚ ቀሊል እዩ። What's active voice and passive voice ፍልልዩ? እቲ ፓሲቭ ቮይስ ክንብል ከለና እቲ ክዳን ተሓጺቡ እዩ፣ እቲ ጸብሒ ፈሊሑ እዩ ክንብል ከለና መን እዩ ኣፍሊሓቶ ድማ ብቕድሚት ተደኣ መጺኡ፣ እቲ ጸብሒ፣ ኣልማዝ ነቲ ጸብሒ ኣፍሊሓቶ እያ። ኣልማዝ ነቲ ጸብሒ ኣፍሊሓቶ እያ ክብል ከለኹ ፕረዘንት ኣክቲቭ ቮይስ እዩ። ኣክቲቭ ቮይስ እዩ እሱ። እቲ ጸብሒ ፈሊሑ እዩ ክብል ከለኹ ግን እንታይ እዩ? ነቲ ዝሰርሖ ሰብ ይጠቕሶ የለኹን፣ ግን ፈሊሑ እዩ። ከምዚ እዩ እቲ ፈሊሑ እዩ ክብል ከለኹ፣ that is what present passive voice is. So ነዘን ዝስዕባ ኣብነታት ክንርእየን ኢና፣ ንዝያዳ መረዳእታ ዝኣክል ማለት እዩ። ሕጂ ኤግዛምፕልስ ኣብነታት ክንርኢ። እቲ ፒዛ ናብ ተቐባሊኡ በጺሑ እዩ። The pizza is delivered. Is delivered ክብል ከለኹ this is what passive is. You know, this is what present passive voice is. ናብ ተቐባሊኡ በጺሑ እዩ። ናብ ተቐባሊኡ በጺሑ እዩ እቲ ፒዛ። ግን መን ይብጽሕዎ? መን ይብጽሕዎ? ሓደ ሰብ ኣብጽሕዎ ኣሎ። ንዑ ንጠቕሶ የለናን። ሕጂ ኣክቲቭ ቮይስ ክንቅይሮ ግን እንታይ ምገበርና? The pizza is delivered by ዮሴፍ እንተ ደኣ ኢለ፣ ዮሴፍ delivered the pizza. Yes, ዮሴፍ delivered the pizza. ዮሴፍ እዩ ነቲ ፒዛ ናብ ተቐባሊኡ ብጽሕዎ ማለት እዩ። እሱ እንታይ ንብሎ ነዚ? ኣክቲቭ ቮይስ። እቲ ፒዛ ናብ ተቐባሊኡ በጺሑ እዩ ክንብል ከለና ግን ፓሲቭ ቮይስ ይኸውን። እስከ ብዛ ካልኣይቲ ከዓ ንረኣያ። እቲ ፕሮጀክት ተቐባልነት ረኺቡ እዩ። The project is approved. መን እዩ ኣፕሩቭ ገይርዎ? ሱፐርቫይዘር ድዩ ዋላ ማናጀር ድዩ ገለ ኣፕሩቭ ገይርዎ ኣሎ። ግን ሽሙ ኣይጠቐስናን መን ምዃኑ። The project is approved. Maybe ኣብርሃም ይኸውን። ኣሃ፣ ኣብርሃም approved the project ክብል ከለኹ ግን ኣክቲቭ ቮይስ ይኸውን። ምክንያቱ እቲ ስትሬት መን እዩ ገይርዎ? እቲ ገባሪ እዩ ብቕድሚት ክመጽእ ከሎ። እቲ ገባሪ ብድሕሪት ተደኣ ዝመጽእ ኣሎ ወይ ከዓ ዘይተጠቕሰ ግን ንዑ እንታይ ንብሎ ንሕና? ፓሲቭ ቮይስ። So እቲ ፕሮጀክት ተቐባልነት ረኺቡ እዩ። መመሊስና እስኪ ዝያዳ ኣብነታት ንርአ እሞ ከም ዝርዳእና ንጹር እዩ። እቲ ክዳን ተሓርዩ እዩ። መን እዩ ሓርይዎ? Could be ኣማኑኤል or ትርሓስ or ሳባ። The dress is chosen. መርዓውቲ maybe ከም ዝብሉ ህልው። The dress is chosen. Already እቲ ክዳን ተሓርዩ እዩ። መን እዩ ሓርይዎ? መርዓውቲ ክኾኑ ይኽእሉ እዮም። ሕጂ መርዓውቲ ነቲ ክዳን ሓርዮሞ እዮም እንተ ኢለ፣ ሓርዮሞ እዮም እንተ ኢለ እንታይ እዩ? ሓርዮሞ እዮም እንተ ደኣ ኢለ ኣክቲቭ ቮይስ ይገብሮ ኣለኹ ማለት እዩ። The dress is chosen. እቲ ክዳን ተሓርዩ እዩ ክብል ከለኹ ግን ፓሲቭ ቮይስ የመልክት። እቲ ቅብኣ ኣድናቖት ተዋሂብዎ እዩ። ሕጂ ኣድናቖት ተዋሂብዎ እዩ። Is admired. Is admired. ፓሲቭ ቮይስ ክኸውን ኣሎ። እቶም ቲኬታት ተዓዲጎም እያቶም። ማማ ድያ ገዚኣቶም? ኣደይ ድያ ገዚኣቶም? ኣቦይ ድዩ ገዚእዎም? The tickets are bought. ናብ ጀርመን ክንከይድ ኢና። እተን ቲኬታት ተገዚአን እየን። ናይ ብዙሓት ናይ ስድራ ቤትና እየን ማለት እዩ። እቶም ቲኬታት ወይ እተን ቲኬታት፣ እተን እንተ ኢለ እተን ቲኬታት ተዓዲገን እየን። ተዓዲገን እያተን ምበልኩ ነይረ። ሪመምበር ድማ ኣብዚ እያቶም እያተን ክብል ከም ዘለኒ እቶም ቲኬታት ይብል ስለ ዘለኹ ንብዙሓት እዩ። የስ፣ እቶም ቲኬታት ተዓዲጎም እዮም፣ ተዓዲጎም እዩ ወይ ተዓዲጎም እዮም ኣይብልኒ። እዮም እንታይ ኢለኩም? እዮም ሲ ንዓቢ ሰብኣይ ጥራሕ እዩ ዘመልክት። ሕራይ፣ እዮም ክንብል ከለና ንዓቢ ሰብኣይ እዩ ዘመልክት። So this is plural subject እዩ ዘለና ኣብዚ። እቶም ቲኬታት ተዓዲጋቶም ከማን ክብል ኣለኒ። እያቶም ተዓዲጋቶም። Remember always ተምሃርናዮ ኣይንረስዓዮ። ኣነ ድማ ሚስቴክ ግራመር ክምህር ከለኹ ግራመር ክኸውን ኣሎ። ተዓዲጋቶም እያቶም። ተዓዲጎም ዘይኮነ ተዓዲጋቶም፣ ብዙሓት እዮም። ተዓዲጋቶም እያቶም። እቶም ቲኬታት ተዓዲጋቶም እያቶም። The tickets are bought። ኣብዚ ድማ ክኸይደ እቲ ቆጸራ ተሰሪዙ እዩ። ሱፐርቫይዘር ድዩ ወይ ማናጀር ድዩ ሰሪዝዎ ኣሎ። The appointment is cancelled። እታ መኪና ተዓርያ እያ። እቲ ቆጸራ ተሰሪዙ እዩ። ከምዚታት ክንብል ከለና ይራዩ እቲ ቆጸራ ተሰሪዙ እዩ። ተሰሪዙ እዩ። መን እዩ ሰሪዝዎ? ኣማኑኤል ክኸውን ይኽእል እዩ። ኣማኑኤል ነቲ ቆጸራ ሰሪዝዎ እዩ ተኾይኑ ኣክቲቭ ቮይስ ይኸውን። ኣማኑኤል ነቲ ቆጸራ ሰሪዝዎ እዩ። ወይ እቲ ቆጸራ ተሰሪዙ እዩ። ብመን? ብኣማኑኤል። So እዛ እያ እታ ፍልልያ። So the appointment is cancelled ክብል ከለኹ it's a passive voice። እቲ ቆጸራ ተሰሪዙ እዩ። So እርዳእና ክህልዋ ተስፋ ገብር። ሕጂ እቲ መጽሓፍ ተሓቲሙ እዩ። Yes፣ መን እዩ ሓቲምዎ? Could be ቴድሮስ። ቴድሮስ ነቲ መጽሓፍ ሓቲምዎ እዩ ወይ ኣሕቲምዎ እዩ። The book is published። ኦኬ፣ እታ መኪና ተሓጺባ እያ። መን እዩ ሓጺብዋ? ቴድሮስ ድዩ? ቴድሮስ ነታ መኪና ሓጺብዋ እዩ ምበልኩ ነይረ፣ ኣክቲቭ ቮይስ። ፓሲቭ ቮይስ ግን እታ መኪና ተሓጺባ እያ። ብመን? ኣብኡ ከሎ ብድፍኑ ቴድሮስ እዩ፣ ግን ሽሙ ኣይጠቐስናዮን። The car is washed። ሓጻቢ ኣለዋ፣ ግን ንጠቕሶ የለናን። So the car is washed። እቲ ጸብሒ ወሪዱ እዩ። እታ መኪና ተሓጺባ እያ። ከምዚታት እዩ ማለት እዩ። ኦኬ፣ so እስከ ብሓንሳብ ሕጂ ነንብበን ኩለን። እቲ ስምምዕ ተበጺሑ እዩ። The agreement is reached። እቲ ፓስዎርድ ከም ብሓድሽ ተዓርዩ እዩ። The password is reset። So remember ድማ ሓንቲ ንእግረ መገደይ ከዘክረኩም፣ is reached ምሽ ኣብዚ ኣሎ። ኣብዚ ድማ እታ is እዩ ምዃና ኩላህና ንፈልጣ ኢና፣ ሓቀይ? እቲ reached ድማ ፓስት ተንስ እዩ፣ ተበጺሑ ኢና ንብል እዚ። ኦኬ፣ ተበጺሑ እዩ፣ is reached። ከም ብሓድሽ ተዓርዩ እዩ፣ is reset ክንብል ከለና ኣብዚ። ኦኬ፣ the password is reset። So እቲ ዶኩመንት ፕሪንት ተገይሩ እዩ፣ ፕሪንት ተገይሩ እዩ፣ is printed። The document is printed። ኦኬ፣ so ቀጺልና እቲ ሳንጣ ተጠርኒፉ እዩ። The bag is packed። መን ጠርኒፍዎ እቲ ሳንጣ? ሳባ ጠርኒፋቶ እያ። ሳባ ነቲ ሳንጣ ጠርኒፋቶ እያ ተኢለ ኣክቲቭ ቮይስ ይኸውን። So ብዛዕባ ኣክቲቭ ቮይስን ፓሲቭ ቮይስን ድማ ሓንቲ ክጠቕሰልኩም ዝደሊ፣ መብዛሕትኡ ግዜ ብኣክቲቭ ቮይስ ጌርካ ክትገልጾ ከለኻ እዩ እቲ ቅቡል። ምኽንያቱ ነቲ ዋና ናይቲ ኣክሽን መን ምዃኑ ትጠቅስ ስለ ዘለኻ። ሳባ ነቲ ሳንጣ ጠርኒፋቶ እያ ክብል ከለኹ ንጹር እዩ። መን እያ? Maybe you rely on her። እቲ ሳንጣ ተጠርኒፉ እዩ ክብል ከለኹ ግን ብድፍኑ ማለት ተጠርኒፉ እዩ። መኪናኻ ተዓርያ እያ ክብል ከለኹ ዘዕርያ ሰብ ኣለዋ፣ ግን ተዓርያ እያ ክብል ከለኹ እዚ እቲ ፓሲቭ ቮይስ ማለት ሓደ ሓደ ግዜ ኣድላይ እዩ። እንዳ መኪና እንድሕር ወሲድያ፣ እንዳ ጋራጅ ወሲድያ መኪና ክትዕረ፣ ሕጂ ደው ኢለ መኪናኻ ተዓርያ እያ ይብለኒ። ናይ ግድነት ኣይኮነን እቲ ኣብኡ ዘሎ ኦፐሬተር ኩስቶ እዩ ዕርይዋ መኪናኻ ክብለኒ። ምክንያቱ ንዓይ ኣድላይነት የብሉን። ቴድሮስ ድዩ ዋላ ዝግኣምን ድዩ ዕርይዋ ንዓይ ኣየገድሰን እዩ። ሕጂ ኣብ ገለ እዋን እቲ ፓሲቭ ቮይስ ኣድላይ እዩ ማለት እዩ። መኪናኻ ተዓርያ እያ። ኣብ ርሑቕ እየ ዘለኹ፣ ክትዕረየላ እየ ከዓ መኪና ይደልየ እምበር መን እዩ ዕርይዋ ገለ ኣይኮነን። ኦኬ፣ ኣብዚኣ በሪሃትልኩም ክትከውን ተስፋ ገብር። ኣብ ገሊኡ ግን ኢምፖርታንት እዩ ማለት እዩ። ዝበዝሕ ላይፍና ግን እንታይ ዝበሃል እዩ ማለት እዩ፣ ኣክቲቭ ቮይስ ጌርና መልእኽትና ከነመሓላልፍ ጽቡቕ። እቲ ሳንጣ ተጠርኒፉ እዩ። The bag is packed። እቲ ፊልም ተሓርዩ እዩ። The film is selected። እቲ ጽሟቕ ተቐዲሑ እዩ። The juice is poured። እቲ ደርፊ ተመሪጹ እዩ። The song is selected። እቲ ኣፕሊኬሽን ብየሴፍ ተሰዲዱ እዩ። እዚኣ እንታይ እያ? ኣብ መንጎ እየ እትያ። እንታይ ክብል ደልየ? እቲ ኣፕሊኬሽን ተሰዲዱ እዩ። ኣብ ብራኬት እትያ ዘለኹ ሲ እታ ሽም ኣይተድልን እያ፣ ተሰዲዱ እዩ ማለት እዩ። ኣፕሊኬሽንካ ተሰዲዱ እዩ ብሎ። መን እዩ ግን ተሓቲትኒ? ብየሴፍ እዩ። ሕጂ the application is submitted። ኣፕሊኬሽነይ ሳብሚት ክኸውን እየ ዝደሊ፣ so it's already submitted። ግን ናብ ኣክቲቭ ቮይስ ክንልውጣ ተኮይንና እዚኣ እንታይ ትኸውን? የሴፍ ነቲ ኣፕሊኬሽን ሰዲድዎ እዩ ምበልና ነርና። የሴፍ ነቲ ኣፕሊኬሽን ሰዲድዎ እዩ ምበልና ነርና ኣክቲቭ ቮይስ። ፓሲቭ ቮይስ ግን እቲ ኣፕሊኬሽን ተሰዲዱ እዩ። ብመን? ብየሴፍ። በሪሃትልኩም ክኸውን ተስፋ ግበር። ካልኣይቲ እዚኣ ደሓን፣ the window is cleaned ክብል ደልየ። The window is cleaned። መን ይፅሪዎ? ዋል ኣይጠቅስን እዩ ዘሎ ኣብዚ ሓቂ። So መን ምዃኑ ክንጠቅስ እንተ ደኣ ደሊና ግን ናብ እንታይ ዝበሃል ንቕይሮ ማለት እዩ። ንኣብነት ኣብዚ ረኣይዋ፣ እቲ መስኮት ተወልዊሉ እዩ እንተኢለ፣ እቲ መስኮት ተወልዊሉ እዩ ብመን ንበሎ? ብኣልማዝ ንበሎ። እቲ መስኮት ተወልዊሉ እዩ። ናብ ኣክቲቭ ቮይስ ክቕይራ ተኮይነ ሕጂ እንታይ ትኸውን? ኣልማዝ ነዚኣ መጀመርታ የምፅኣ። ኣልማዝ፣ እቲ ዘሎ ነቲ ይቕየር፣ ነቲ መስኮት ወልዊላቶ እያ። ኦኬ፣ ኣልማዝ ነቲ መስኮት ወልዊላቶ እያ። The window is cleaned by ኣልማዝ ማለት እዩ ብሓፂሩ። ተረዲኣትኩም ክትከውን ኣብዚ ተስፋ ገብር። ምክንያቱ ንእግረ መገደይ ኣክቲቭ ቮይስ ዘምፅኦ ዘለኹ፣ how important it is። እቲ መስኮት ተወልዊሉ እዩ። ብመን እዩ? ኣልማዝ እያ ማለት እዩ። ኣልማዝ እያ፣ ፈሊጥናያ ኣለና መን ምዃና። ኣልማዝ እያ። ሕጂ እንስሳ እንተ ደኣ ኮይና፣ so ናብ ኣክቲቭ ቮይስ ኣልማዝ እቲ መስኮት ነበረ፣ ነቲ መስኮት ተወልዊሉ ዝነበረ ወልዊላቶ እያ። ተወልዊሉ እዩ ዝነበረ ድማ ወልዊላቶ እያ ቅያር። ከምዚ ጌርና ኢና ክንቅይሮ ንኽእል። I hope እዛ ኣብነት እዚኣ ብፅቡቕ ተረዲኣትኩም ክትከውን ተስፋ ገብር። So ነተን ዝተረፋ ኩለን እንዳንበብናየን ክንከይድ ኢና። እቲ ምህሮ ተመዲቡ እዩ። The lesson is planned። እቲ ዶልሺ ተሰሪሑ እዩ። The cake is baked። እቲ መደረ ተዳልዩ እዩ። The speech is prepared። እስከ እዚኣ ናብ እንታይ ዝበሃል ንቐይራ? ሕልፍ ኢለ ቻለንጅ ክገብረኩም። ናብ ኣክቲቭ ቮይስ እስከ ንቐይራ። እቲ መደረ ተዳልዩ እዩ ንበሎ። ደሓን ሽም ናይ ሰብ ክበኩም። እቲ መደረ ተዳልዩ እዩ። መምህር ኣለም። ኣሃ፣ መምህር ኣለም ነቲ መደረ ኣዳልይዎ እዩ ምበልና ነርና። መምህር ኣለም ነቲ መደረ ኣዳልይዎ እዩ። ፓሲቭ ቮይስ ግን እንታይ ትኾን ኣላ? እቲ መደረ ተዳልዩ እዩ። ኢኖ ብመምህር ኣለም ማለት እዩ። ብመምህር ኣለም ኢልና ኢና ንገብራ ብድሕሪት። The speech is prepared by teacher ኣለም ማለት እዩ። ብእንግሊሽ ምኾነ ማለት ሲ ብእንግሊሽ ከምኡ ምኾነት ነይራ። The speech is prepared by teacher ኣለም ምበልኩ ነይረ። ሕራይ፣ እግረ መገዲ ቻለንጅ ክገብረኩም ስለ ዝደለኹ እየ። እቲ ጆርዲን ማይ ተመጊቡ እዩ። The garden is watered። እቲ ደብዳቤ ተነዲፉ እዩ። The letter is drafted። እቲ ሶፍትዌር ተሓዲሱ እዩ። The software is updated። እቲ መደብ ተሰሪዑ እዩ። The schedule is made። እቲ ወረ ተመሓላሊፉ እዩ። The news is broadcasted። እታ ብሽክለታ ተዓርያ እያ። The bike is repaired። እቲ ቡን ፈሊሑ እዩ። The coffee is made። እቲ በረድ መኺኹ እዩ። The ice is melted። እታ ጋንታ ተመስሪታ እያ። The team is formed። እቲ ውዕል ተመይጥሉ እዩ። The deal is negotiated። እቲ ስእሊ መዛዘሚ ተገይሩሉ እዩ። The picture is framed። እቲ ዓራት ተዳልዩ እዩ። The bed is arranged። እቲ ኢሜይል ተነዲፉ እዩ። The email is drafted። እቲ ምድዋል ተመዲቡ እዩ። The call is scheduled። እቲ ሕቶ ተሓቲቱ እዩ። The question is asked። እቲ ቢል ተሰሪሑ ወይ ድማ ተዳልዩ እዩ። The invoice is generated። እቲ ዛንታ ተጻሒፉ እዩ። The story is written. እቲ ኮንትራት ዳግማይ ተኾሊሉ እዩ። ተኾሊሉ እዩ ክብል ከለኹ፣ the contract is reviewed. እቲ ክፍሊ ዓውዲ ተጸቒጥዎ እዩ። The room is booked. እቲ ውህብቶ ተሓርዩ እዩ። The gift is selected. ቪድዮና ኣብዚ ወዲእናዮ ኣለና። ግን ሓንቲ ቻለንጅ ክገብረኩም እየ። ናብ ሓደ እንታይ ከዘኻኽረኩም እየ ዝደሊ፣ is booked ክንብል ከለና፣ እዚኣ ኣብነት እዚኣ ገይረ ክድምድማ እየ። ዓውዲ ተጸቒጥዎ እዩ። ዓውዲ ተጸቒጥዎ እዩ ማለት ኩሉ ግዜ፣ you know፣ the room is booked ማለት ሲ፣ ዓውዲ ተጸቒጥዎ እዩ ክንብል ከለና፣ ዓውዲ ማለት ኣይኮነን፣ ግን ከምኡ ዓይነት መልእኽቲ እዩ ዘለዎ። እቲ ክፍሊ ዓውዲ ተጸቒጥዎ እዩ። ሕጂ መን እዩ ጸቒጥዎ? መን እዩ ዓውዲ ጸቒጥሉ? Maybe ሕጂ ሽመይ ኣማኒኤል ዋላ ክእትዋ እየ። The room is booked by ኣማኒኤል። So ኣማኒኤል booked the room እየ ዝብል ናብ ኣክቲቭ ቮይስ ክቕይራ ከለኹ። እቲ ክፍሊ ዓውዲ ተጸቒጥዎ እዩ ክብል ከለኹ ድማ፣ ኣማኒኤል ነቲ ክፍሊ ዓውዲ ጸቒጥሉ እዩ ምበልኩ ነይረ ማለት እዩ፣ ኣክቲቭ ቮይስ። So remember always። ሓንቲ ድማ ካልኣይቲ እስከ ንግበረላ ደሓን። እቲ ዛንታ ተጻሒፉ እዩ። ብመን? Maybe ፕሮፌሰር ኣማኑኤል ክኸውን ይኽእል እዩ። The story is written by Professor ኣማኑኤል። So እቲ ዛንታ ተጻሒፉ እዩ ዘሎ፣ ፕሮፌሰር ኣማኑኤል ነቲ ዛንታ ጽሒፍዎ እዩ ምበልኩ ነይረ፣ ኣክቲቭ ቮይስ። So always remember፣ ተጻሒፉ እዩ፣ ተበሊዑ እዩ፣ ተኸዲኑ እዩ፣ ተሓጺቡ እዩ፣ ተስታሪሩ እዩ። እዚ እዩ እንታይ ዝበሃል ማለት እየ፣ ፓሲቭ ቮይስ ንብሎ። So ፓሲቭ ቮይስ ድማ ኣብ ገሊኡ ኢምፖርታንት እዩ፣ ኣብ ገሊኡ ግን ብኣክቲቭ ቮይስ ጌርና ከነመሓላልፎ ኣለና መልእኽትና ክብል እየ ማለት እየ። እሞ ሰሰናዩ ጠጥዕሙ ንዓኻትኩም። See you on my next video ደቂ ዓበይቲ።